ንኹሎም ዘይፈልጡኒ ቤተሰበይ ምስቶም ዝፈልጦም ዘራኸበትኒ መዓልቲ መርዓይ እያ ነይራ። መርዓይ ንኹሉ ሰብ የሐጒስዎ ክኾን ይኽእል እዩ። ንዓይ ግና ናይ መጀመርያ ናይ ስቓይ ህይወተይ ዝጀመርኩሉ ግዜ እዩ። ክንደየኖት ኢና ካብ ኣንጻር ጾታ ወጻኢ ኣብ ሓደ ዓይነት ጾታ ዘለዉ ክምርዓዉን ካልእ ነገራት ንኽገብሩን ብዓይኖም ዝረኣዩ? ክንደየኖት ኢኹም ነዚ ነገር እዚ ትፈልጥዎ? በሉ ታሪኸይ በዚ ሕቶ ክፍልመልኩም። ኣብ ገዛና ፍልይ ዝበለ ባህሪ ኣለኒ፣ ንሱ ኸኣ ዋዒ እዩ። ብጣዕሚ እየ ውዕይቲ። ካብቶም ዓበይቲ ኣሕዋተይ ኣመና እዩ ዝበሃል፣ ኣመና ዋዒ ነይርኒ። ነታ ሓንቲ እንድሕር ዘይገበርኩዋ ከይደቀስኩ እየ ዝሓድር። ነቲኣ ክሳዕ ዝገብራ ኸኣ ከይሓሰብኩላን ከይሰላሰልኩላን የዕሪፈ ኣይፈልጥን እየ። ኣደይ ንዓና ኢላ ዘይከፈለቶ ዋጋ የለን። በዚ ኸምዚ ኸኣ ንዓና ኣብቲ ዘድልየና ዓውዲ መታን ክንመሃር ክንሰርሕን ነጻ ገይራትና። በቲ የብለይን በቲ ኸኣ ስኢነ ዝብል ቃል ካብ ኣፍ ማማ ወጺኡ ኣይፈልጥን እዩ። ትርኢትና ካብቶም ኣለዉ ንበሃል ሰባት ኢና። ካብቶም ዘለዎምሲ ንሕና ኣብሊጽና ንጥመት ነይርና። ኣደይ ኣብቲ ናይ ጽንኩር ግዜ ኣቦኹም የለን፣ ኣሞታትኩም ይግበራልኩም እንዳበለት ኣይኮነትን የዕብያትና። እዞም ደቀይ ነንሓድሕድኩም ተፋቐሩ። እዛ ዓለም እዚኣ መወዳእታኣ እንዳቐረበ እዩ። ስለዚ ንስኻትኩም ከኣ መስዋእቲ ከፋፊልኩም ነንሓድሕድኩም ተፋቐሩ። ኣይኮነን ከምዞም ንርእዮም ዘለና ኣብዚ ከባቢና ኩሉ ሳዕ ኣብ ቆይቅን ኣብ ዕግርግርን ዝነብሩ ከምኦም ከይትኾኑ። በጃኹም እዞም ደቀይ እንዳበለት ኩሉ ሳዕ ምሸት ምሸት እያ ትገንሓናን ትምህረናን ትምዕደናን ነይራ። በቲ ኸኣ ኣብ ስራሕ ውዒላ ክትመጸና ከላ ብጣዕሚ እያ ደኺማ ትመጽእ። ኣነ ብጣዕሚ እያ ተደንግጸኒ። መዓስ እየ ዘዕርፋ? መዓስ እየኸ ህይወታ ለዊጠ ዝርኢ? መዓስ እየኸ ኣደ ኣሕዋተይ ክኸውን? እንዳበልኩ ዘየቋርጽ ሓሳብ እዩ ሒዝኒ። ካብቲ ሽዑ ሰዓት ኣትሒዘ እየ ኸኣ ስደት ክወጽእ ከም ዘለኒ፣ ከመይ ይመስል ስደት ክሓታትትን በእምሮይ ድማ ከሰላስልን ዝጀመርኩ። ትምህርቲ ኮሌጅ ምስ ወዳእኹ ተመሪቐ፣ ምደባይ ኣኺሉ ኸኣ ናብቲ ዝተመደብኩሉ ቦታ ከድኩ። ዋላ ተተመደብኩ ደሞዝ እውን ተጀመርኩስ ንስድራይ ግና ክሕግዞም ኣይከኣልኩን ብምባል ናብቲ ዋና ቤት ጽሕፈት ከይደ፣ ኣነ ኣላይት ስድራየ፣ በጃኻ ኢለ ዋላ ኣብዛ እግሩ ክምብርከኽ እምበር ከምዚኣ ኢልካስ ኣይትወግሕን እያ ኢለ ንኽጣየስ ክሓቶ ምዃነይ ቆሪጸ ወሰንኩ። ኣብቲ ቀዳማይ ግዜ ዝኸድክዎ እኳ ኣይሰለጠንን። ብድሕሪኡ ግና ደገፍ ዝኾኑኒ ወረቓቕቲ ካብ ምምሕዳር ኣምጺኤ ምስ ኣርኣኽዎም ግና በቃ ኣብ ከምዚ ግዜ ተመለስና ኢሎም ግዜ ንሶም ድማ ነገሩኒ። ምስ ከድኩ ልክዕ ኣብታ ግዜ እታ ናይ ምጥያስ ወረቐት ሃቡኒ እሞ ከይተደናጎኹ ቀልጢፈ ፓስፖርት ኣውጻኹ። ኣብዚ ግዜ እዚ ኣደይ ንምንታይ ኢኺ ምጥያስ ደሊኽዮ፣ ንምንታይ ኢኺ እዚ ፓስፖርት ደሊኽዮ ዋላ እኳ ኢላ እንተሓተተትኒ፣ ኣነ ግና ማማ ኣነ ንምንታይ ምኽንያት ተረዲእኪ ኣሎ፣ ትምህርተይ ምስ መጻኹ ክቕጽል እየ እምበር ንስኺ ጸሊምኪ ንሕና ድማ ጻዕዳ ፈረንጂ ክንመስል ከመይ ኣቢሉ ከኾነለይ እቲ ሕልናይ? ማማ ሕጂ ዘይኮነ ኣይትሕሰቢ፣ ኣነ ክኸይድ እየ በቃ ወሲነ ዘለኹ። ናብ ስዑዲ ዓረብ ብኩንትራት ክኸይድ እየ፣ ኣብኡ ሰሪሐ ኸኣ ንዓኺ ክሕግዘኪ እየ። ካብኡ ኸኣ ኣምላኽ መዋጽኦ እንድሕር ፈጢርለይ ከይደ ኸኣ ናብ ካልእ ሃገር ክሕግዘኪ እየ። ንዓኺ ንኽሕግዘኪ ኣነ ዘይከፍሎ ዋጋ የብለይን ብምባል ንማማ ከጸናንዓ ጀመርኩ። እንተኾነ ግን ኣደይ ኣብ ቅድመይ በቃ ብንብዓት መኺኸ እየ ክብላ ዝኽእል። ስለምንታይ ከምዚ ትኾን ከም ዘላ ኸኣ ተረዲኡኒ እዩ። ምኽንያቱ ምዕባይ ኣሕዋተይ እኳ ከለዉ ከምዚ ዓይነት ሓሳብ ዘይሓሰቡስ ንሳስ ከመይ ገይራ ከምዚ ክትሓስብ ክኢላ ኢላ እያ ትኸውን። ኣነ ኸኣ ደሓን ማም፣ ኣነ ካብዚ ንላዕሊ እየ ድሓስበልኪ ንዓኺ። እዞም ዓበይቲ ኣሕዋተይ ከኣ ምናልባት እንታይ ይፍለጥ ንሳቶም ንዓይ ቀዲሞም ንዓኺ ክሕግዙኺ እንድሕር ጀሚሮም ከ? ተዘይኮይኑ ከኣ ሓደ ሰብ ድሕግዝ ደልዮም ክኾኑ ይኽእሉ እዮም። እምበር ንሰብ ብላዕላይ ርኢኻ ኣይትፈርዶን ኢኻ ማማ ኢለ ኣረዳእክዋ። ከምዚ ኢልና ነዊሕ ድሕሪ ምጽናሕና ከኣ ንስዑዲ ዓረብ ማለት እቲ ናይ ኩንትራት ስራሕ ደማጻለይ ሰብ ክደሊ ጀመርኩ። ኣይደንጎኹን ረኺበ። ብኡ ብኡ ከኣ እቲ ቪዛይ መጺኒ ናብ ስዑዲ ዓረብ ኣምራሕኩ። ኣብ ስዑዲ ዓረብ ኣብቲ ናቶም ኤርፖርት ምስ በጻሕኩ ከኣ እቶም ንዓይ ከስርሑኒ ኢሎም ስፖንሰር ዝኾኑኒ ሰባት ንሳቶም ተቐቢሎምኒ ናብ ገዝኦም ወሰዱኒ። ዋ ብጣዕሚ ስነ ስርዓት ዘለዎም ኢለ ብምግራም ኣነ ንዖም ከድንቖም ጀመርኩ። ማለተይ ብኸመይ ደኣ ንዓይ ከምዚ ኢሎም ተቐቢሎምኒ? እሞ ኸኣ ናብ ኤርፖርት መጺኦም ተቐቢሎምኒ ልክዕ ከም ስድሮም ብምባል ተገረምኩ። ለከ ኩሉ ቀስ ብቐስ ኢኻ ትፈልጦ። እቶም ንዓይ ዝተቐበሉኒ ሰባትሲ ግድነት እዮም። ንኹሉ ሰብ እዮም ከምኡ ገይሮም ዝቕበሉ። ምኽንያቱ ብዘይ ብኦም ናብቲ ዓዲ እቲ ክትኣቱ ስለ ዘይትኽእል፣ ስፖንሰር ናትካ ንሶም ስለ ዝኾኑ። ከምዚ ኢለ ምሳታቶም እንዳሰራሕኩ፣ እተን ዝረኸብኩወን ገንዘብ ከኣ ብመልክዕ ንብረት ኮነ ብመልክዕ ገንዘብ ንስድራይ እንዳሰደድኩ ን6 ወርሒ ጸናሕኩ። ኣብኡ ምስኦም ዝጸናሕኩሉ እዋን ብጣዕሚ ጥዑም እዩ ነይሩ። ግን ሓደ ግዜ እቲ ዓቢ ወዶም ንዓይ ብፍሉይ ኣጠማምታ ክጥምተኒ ጀመረ። እዚ ኸኣ ናብ ካልእ ሓደጋ ከይስዕበለይ ብምባል ኩሉ ሳዔ ኣብ ምጥንቃቕ ዝኸውን ነይረ። እንተኾነ ግን ሓደ ግዜ ኣብ ደገ ድራር ከም ዝበልዑ ነጊሮምኒ ይኸዱ እሞ፣ እቲ ዓቢ ወዶም ካብቲ መንገዲ ተጸሊኡኒ ኢሉ ይምለስ። ኣቦኡ ኸኣ ናብ ዓራቱ ሒዝዎ ይኸይድ። ተመሊሱ ኸኣ፣ "ወደይ ተጸሊእዎ ስለ ዘሎ ደሃዩ ግበሪ ኢኺ" ኢልኒ ናብቲ መደቦም ተመልሰ። "መግቢ እንታይ ክሰርሓልካ፣ እንታይ ዝስተ ከምጻልካ?" ኢለ ኸኣ ክሓቶ ናብኡ ይድይብ ነበርኩ። ንሱ ኸኣ "ዋላ ሓንቲ ይደልኒ፣ ዋላ ሓንቲ ይደልኒ" እንዳበለ ነቓጽ መልሲ ጥራይ ዝህበኒ ነይሩ። ኣነ ኸኣ ቅጭ ኣምጺለይ። ብድሕሪኡ ነቲ ማዕጾ ምስ ዓጸኽዎ፣ "ባዕልኻ ትፈልጥ፣ ኣነ ከማን ኮይነ ንዓኻ ዝሓተካ ዘለኹ" እንዳበልኩ ብውሽጠይ ኩሉ ሳዔ ዝሓምዮን ዝጸርፎን። ናይ ድቃስ ግዜ ኣኺሉ ኸኣ ናብ ዓራተይ ኣትየ ደቀስኩ። ወዮ ወዲ ኸኣ ኣነ ዝደቀስኩ መሲልዎ ማዕጾ ከፊቱ ባዕሉ ናባይ ድሕሪ ምድያብ ክዕምጸኒ ሓሰበ። ኡይ ድማ በልኩ። ዝረድኣኒ ሰብ ከም ዘይብለይ ይርዳእ እዩ፣ ግን ኣምላኽ ንኽረድኣኒ ምእዋይ ሱቕ ኢለ ምስ ቀጸልኩ ገዲፍኒ ብጥራሕ እግሩ እዩ ዝሃደመ። ክሳብ ሕጂ ሕቶ ዝኾነኒ ስለምንታይ እዩ ካባይ ሃዲሙ ከይዱ? ምኽንያቱስ ኣብቲ ገዛ ኣነን ንሱን ጥራይ ኢና ነይርና። እቲ ገዛ ኸኣ ካብ ዝገርመኩም ኣዝዩ ገፊሕ ነይሩ። እንታይ ኮይኑ እዩ ሃዲሙ ብምባል ኣዝየ ተገረምኩ። ካብታ እዋን እቲኣ ንንየው ከኣ ስራሕ ናብ ካልእ ክኸይድ ከም ዘለኒ ክደላሊ ጀመርኩ። ነቶም ዓመይ ነጊረ ከኣ ናብ ካልእ ስራሕ ከእትዉኒ ከም ዘለዎም፣ ከምዚ ከምዚ ፈቲንኒ ነይሩ ብምባል ከኣ ብዛዕባ እቲ ወዶም ዝገበረኒ ነገር ነገርክዎም። ንሳቶም ፍርቆም ኣሚኖም ፍርቆም ድማ ኣይኣመኑንን። በዚ ከምዚ ከኣ ናብቲ ቤት ጽሕፈት ወሲዶም ካልእ ስራሕ ከም ዝረክብ ገበሩኒ። እቶም ስድራ ቤት ካልኣይ ሳዕ ዝወሰዱኒ ከኣ ኣዝዮም ጥዑማት፣ ከምቶም ካልኦት ኣስራሕቲ ኣይኮኑን። ብፍላይ እታ ሰበይቱ ከተስርሓኒ እኳ እያ ዘይትደሊ። ቆልዓ ነይርዎም ንእሽተይ፣ ንዑ ጥራይ ሕዝለይ እያ ትብለኒ። ስደት እዝን ወድን ከምዝን ሳዕቤን ከም ዘለዋ ኣነ ሓሲበሉ ይፈልጥን እየ። ምኽንያቱ ኣሜሪካ ከይዶም ሰልዲ ሰዲዶም፣ ኣሜሪካ ከይዶም መኪና ገዚኦም፣ ስዑዲ ዓረብ ከይደን በቃ ትካል ገይረን ገንዘብ ረኺበን ጥራሕ እየ ዝፈልጥ ነይረ። እቲ ገንዘብ ብኸመይ መንገዲ ከም ዝመጽእ ሕጂ ተረዲእኒ። ኣብ ኣፍ ደገ ናይቲ ገዛ ኮይነ ሓደ ግዜ እንዳጽረኹ ከለኹ ሓንቲ ኤርትራዊት ይጥምታ እሞ፣ እዚኣስ ሓበሻ ዶ ትኸውን ብምባል ተጠራጢረ፣ "መሽምኪ?" ምስ በልኩዋ፣ "ኣቤት" በለትኒ። ኣነ ኸኣ፣ "ኦ፣ ኤርትራዊት ምዃና ኣረጋጊጸ ኣለኹ እሞ ሕጂ እሞ ከነዕልል ኢና" ኢላ ተዛረብኩዋ። "ሕራይሽ ጸገም የለን" ከኣ በለትኒ። ሞባይል ተለዋዊጥና ኸኣ ኣነ ክድውለላ ፈተንኩ፣ ንሳ ኸኣ ተቐበለትኒ። ካብቲ ዝተቐበለትኒ እዋን ከኣ ኩሉ ጥበባት ኣብዚ መጺኻ እትገብሮ ነገራት ካብ ተገዚእካን ካብ ውሱን ዝኾነ ደሞዝ ምህላውን ናትካ ገንዘብ ምጥራይ ከም ዘሎ ክትነግረኒ ጀመረት። ኣነ ኸኣ ብጣዕሚ ተሓጒሰ። እዚ ነገር እዚ ንዓይ ጠቓሚ እዩ ብምባል ከኣ ነዚ ትብለኒ ዘላ ክሰምዖ ናይ ግድን ኮነኒ። ኣብቲ ዝሰርሓሉ ዝነበርኩ ዓዲ ሱቕ ኢልካ ምቕማጥ ኣይፍቀድን እዩ። ወይ ወረቐት ናቶም ክትሕዝ ኣለካ፣ ወይ ከኣ ነቲ ዝመጻኻሉ ወረቐት ብገንዘብ ከተሐድሶ ኣለካ። ተዘይኮይኑ ኣየንብሩኻን እዮም እቶም ዓዲ። ከምዚ ኢለ እንዳሰጋእኩ ክሓታን ካብኣ ድማ ፍልጠት ክረክብ ይደሊ ነበርኩ። ንሳ ኸኣ፣ "ኣይ ኖርማል እዩ፣ እንዳተሓባእካ ትነብር። ህይወት ከምኡ ኢልካ እንድያ፣ ሓንሳእ ትሕባእ፣ ሓንሳእ ኸኣ ትርከብ" እንዳበለት ነቲ ናይ ዘይሕጋዊ ኣሰራርሓ ከም ሕጋዊ ኣሰራርሓ ኮይና እያ ብኮንፊደንስ ትምልሰለይ ነይራ። ካብቲ ዝነበርኩሉ ገዛ ኸኣ ክሃድም ከም ዘለኒ ንሳ ትነግረኒ እሞ፣ ቀልጢፈ ካብቲ እቶም ብሩኻት ስድራ ቤት ዝነበርዋ ገዛ ቀልጢፈ ይሃድም። ሃዲመ ኸኣ ናብ ሓደ ቦታ ይመጽእ። እዚ ኹሉ ኣብታ ንኩንትራት ኢለ ዝመጻኹላ ዓዲ እያ ነይራ። ኣብኡ ኸኣ ናብ ሆቴል ስራሕ ይረክብ እሞ፣ ናይ እንግሊሽ ክእለት ስለ ዝነበረኒ ቀልጢፎም እዮም ወይተር ዝገበሩኒ። ወይተር ኮይነ ኸኣ ብዶላራት እናተኸፈልኩ ብጣዕሚ ጽቡቕ ህይወት ይነብር ነበርኩ። ሓደ ግዜ ኸኣ ካልእ ደወል ይድወለለይ እሞ ብኻልእ ተቖጺረ ኸኣ ይሰርሕ። ስለዚ ኣብ መዓልቲ ክልተ ሳዕ እንዳሰራሕኩ ህይወተይ በቃ ሃብታም ንሃብታም እየ ገይረያ። ንስድራ ቤተይ ከሐጉሶምን ንስድራ ቤተይ ከምቲ ዘድልዮም ሰልዲ ክሰደሎምን እየ ጀሚረ። እዚ ኸኣ ሓደ ዕጋበት እዩ። እቲ ዝብሎ ዝነበርኩስ ተፈጺሙ እንዳበልኩ ንኣምላኸይ የመስግኖ ነበርኩ። ከምዚ ኢለ ኸኣ እተን ናይ ኩንትራት ግዜ ተወዲኡ፣ ኣነ ብዘይ ወረቐት፣ ማለት እቲ ወረቐተይ ከየሐደስኩ ስርሐይ ይሰርሕ ነበርኩ። ሃንደበት ከኣ ኣብ መንገዲ እንዳኸድኩ ከለኹ ወረቐት ከም ዘይብለይ ፈሊጦም ድዮም ዋላስ ተሓቢረ ዋላ ተጠቂመ ኣይፈልጥን እየ፣ ፖላይስ መጺኦም ይሕዙኒ እሞ ናብ ዓደይ ንኽጥርዙኒ ኣብ ቤት ማእሰርቲ የእተዉኒ። ድሕሪ ናይ ምርመራን ናይ ምጽራይን ጉዳይ ከኣ ኣነ ንዓደይ ክጥረዝ ከም ዝኾንኩ ብግልጺ ነገሩኒ። መትሓዚየይ ምኽንያት ግና ዋላ ሓደ ሰብ ኣይነገረንን። ደሓር ግን ድሕሪ ክንደይ ምሕታት እቶም ፖላይስ መጺኦም ሓንቲ ሰብ ከም ዝጠቆመትኒ ነገሩኒ። እታ ሰብ እቲኣ ኸኣ ሽማን ሽም ኣቦኣን ምስ ነገሩኒ፣ ንምንታይ ምኽንያት ከምኡ ገይራ ኣነ ስጋብ ሕጂ ሕቶ ዝኾነኒ። ናብ ዓደይ ኣትየ፣ ኣደይ ብስነ ስርዓት ኣቀባብላ እያ ተቐቢላትኒ። ግን ሕፍረት እዩ በጃኹም። ኣብ ከመይ ዝበለ ዓዲ ኔርካ ንስድራኻ ክትሕግዝ ኢልካ ወጺኻስ ሕጂ ተጠሪዝካ ማለትሲ እንታይ ማለት እዩ? ብምባል ንርእሰይ ከጨንቖ እየ ጀሚረ። እንታይ እሞ ግበር፣ ዝሃበካ ተቐበል ኮይኑኒ፣ ካልእ መንገዲ ክሓስብ ኣለኒ ብምባል ናብ ካልእ ዓዲ ስግረ ዶብ ክወጽእ ከም ዘለኒ በቃ ውሽጠይ ስቕ ኢሉ ዝዛረበኒ። ኣደይ ብናተይ ምርባሽን ብናተይ ስክፍታን ስቅቕታን ሪኣ ኸኣ፣ "እዛ ጓለይ ዋላ ሓንቲ ይሰማዕኪ፣ እቲ ክትገብርዮ ትኽእሊ ኣብ ግዜኺ ጌርክልና ኢኺ። ሕጂ ኸኣ ንስኺ የዕርፊ፣ የእምሮኺ ሓንሳብ ህድእ ኣብልዮ እዛ ጓለይ። ከምዚ ኢልካ እኮ ድጽለል፣ ከምዚ ኢልካ ናብ ዘይትፈልጦ መንገዲ ይኽየድ። ሕጂ እዛ ጓለይ ሓሲብካ እትገብሮ ኩሉ እዩ ዝሰልጥ። ስለዚ ሓንሳብ ኮፍ በሊ እሞ የዕርፊ፣ ኩሉ ሕሰብሉ። ናትኪ ጌጋ ኣይኮነን። መቸም ስቕ ኢልኪ ኣይኮንክን መጻኺ ናብዚ ዓዲ፣ ብዕላማ ኢኺ መጺኺ" ኢላ ከተጸናንዓኒ እያ ጀሚራ። ድሕሪ ቁሩብ እዋን ከኣ፣ "እዛ ጓለይ፣ ኣነ ሓንቲ ነገር ክብለኪ ደልየ ኣለኹ" ኢላ ሓተተትኒ። ኣነ ኸኣ፣ "እንታይ ማማ፣ እንታይ ዝጎደለ ኣሎ ድዩ ኣብዚ ገዛ?" ብምባል ሰንቢደ ሓተትክዋ። ኣደይ ከኣ፣ "ኣይ ናቱስ ሳላኽን ሳላ ጎይታ እንታይ ተሳኢኑ። ሕጂ ብዛዕባኡ ኣይኮንኩን ክዛረበኪ እዛ ጓለይ። መቸም ንስኺ ጥራይ ኢኺ ጓል ኣብዛ ገዛና። ናትኪ መርዓን ናትኪ ሰሓቕን ደስታን ክርኢ እዛ ጓለይ፣ ካብኡ ሕልፍ ኢለ ኸኣ ናትኪ ውላድ ክሓቁፍሲ ሃረር እየ ዝብል ኩሉ ሳዕ። ሕጂ እዛ ጓለይ በጃኺ፣ ኣቦኺ ቅድሚ ምሟቱ ዝሃበኒ ሕድሪ ነይሩ። እሱ ኸኣ ምስዚ ቀረባ ዓርኩ ዝኾነ ጎረቤትና ትፈልጥዮ እንዲኺ?" "እወ" በልክዋ። ማማ ኸኣ፣ "እወ እዛ ጓለይ፣ ምስ ወዱ ንኽትምርዓዊ ካብ ቅድም ኣትሒዙ እዩ ሓደራ ኢልኒ ዝኸደ። ስለዚ እዛ ጓለይ፣ እዚ ወዶም ኣብ ካናዳ እዩ ዝነብር። ካናዳ ብካናዳኡ ኸኣ ነዊሕ ዓመት ዝገበረ እዩ። ስለዚ እዛ ጓለይ፣ ምስኡ ንኽትምርዓዊ ኣቦኺ ቅድም መሪጽልኪ ነይሩ" ኢላ ደጊማ ደጋጊማ ክትዛረበኒ ጀመረት። ኣነ ኸኣ፣ "ማማ፣ ኣነ እኮ ሕጂ ህይወትኩም ንኽልውጥ ደኣ እምበር ኣብ መርዓን ደርዓን ኣይኮንኩን ዘለኹ" ብምባል ካልኣይ ሳዕ ሳልሳይ ሳዕ ተዛረብኩዋ። "ኣይ ትግደፍና እንዶ፣ ዋ ክንደይ ክንዳኺ ዝኾና ኣዋልድ ከምኡ ኢለን ተዛሪበን እየን፣ ዋላ ሓንቲ ኸኣ ኣየፍረያን። ሕጂ እዛ ጓለይ ዘረባ ስድርኡ ዝሰምዕ ብሩኽ እዩ ዝበሃል። ስለዚ ዘረባይ ደኣ ስምዒ እዛ ጓለይ" በለትኒ። ከምቲ ማማ ትብለኒ ዘላ ንኽገብር ድልውቲ እየ። ምኽንያቱ ካብ ቅድም ወዲ ዓርኪ፣ ጓል መሓዛ ገለ ዝበሃል ኣነ ኣይፈልጦን እየ። የእምሮይ ሓንሳብ ስድራይ ከመይ ገይረ እሕግዞም፣ ስድራይ ከመይ ገይረ ይልውጦም፣ ትምህርተይን እቲ ዝረኸብክዎ ስርሐይን ይሰርሕ በቃ። ካልእ ዋላ ሓንቲ ኣይፈልጥን እየ። ስለዚ ንማማ ሕራይ ዶ ክብላ ብምባል በእምሮይ ክሓስብ እንታይ ከጋጥመኒ ይኽእል? ኣብ መርዓኸ እንታይ እንታይ እዩ ዘድሊ? ብምባል ክሓስብ ጀመርኩ። ድሕሪ ናይ ኣዋርሓት ግዜ ኸኣ ነደይ ጸገም የለን በቃ ማማ፣ ኣነ ንዓኺ ዘይከውን ድየ ህይወትኪ እንዲኺ ከፊልክለይ ኣነ መታን ኣብ ከምዚ ክበጽሕ። ስለዚ ማማ ዘረባኽን ሓሳብክን ተቐቢለዮ ኣለኹ። ካብ ሓንቲ ጎርዞ እሞ ኸኣ ኣብ ዋዒ ዕድመ ዘላ ከምኡ ዝብል መልሲ ክትቅበል ኢላ ኣይሓሰበቶን እያ መስለኒ፣ ሓቒፋ እያ ስዒማትኒ። በቃ እዛ ጓለይ ልበይ የዕሪፍክኒ ሕጂ። ሕጂ ምስኡ ክትራኸቢ ኣለኪ ብምባል ቁጽሪ ሞባይሉ ሃበትኒ። ኣነ ኸኣ ብኢንተርነት ከይደ ክረኽቦ ጀመርኩ። ምስ ረኸብክዎ ኸኣ ከነዕልል ክንላለ ኢና ጀሚርና። ስእለይ ይሰደሉ፣ ስእሉ ድማ ይሰደለይ። ከምዚ ከምዚ እንዳበልና ሌላና እንዳማዕበለ እዩ ከይዱ። ነዊሕ ግዜ ከምዚ ኢልና ድሕሪ ምጽናሕና ኸኣ ሽማግሌታት ሰዲዱ ጓልኩም ሃቡና ክብል በቲ ስርዓት ሰደደ። ኣቡኡን ሓወቡኡን ከኣ ኩላቶም መጺኦም ነዚ ነገር እዚ ሓተቱና። ወላዲት ኣደይ ብጣዕሚ እያ ተሓጒሳ። በዚ ነገር እዚ ንኽትዳሎ ብዙሕ ገንዘብ ከም ዝህብዋን ንሱ ባዕሉ ዝበለኒ ኸኣ ብዛዕባ ስድራኺ ኣይትሻቐሊ፣ ምኽንያቱ ኣቦይ ነቦኺ ብጣዕሚ እዩ ዝሕግዞ ነይሩ። እዚ ኸኣ ኣነ ክሳዕ ዕለተ ሞተይ ኣየቋርጾን እየ ብምባል ካብታ ምሳይ ሌላ ዝጀመረላ ግዜ ኣትሒዙ ኸኣ ብዘይ ዕረፍቲ ወርሒ ወርሒ ክሰደልና እዩ ዝጀመረ። ንሰብ ብኣካል ክሳዕ ዘይረኸብካዮ መን ምዃኑ ኣይትፈልጦን ኢኻ። ኣነ ግና በዚ ወዲ እዚ በቃ ልበይ ስለ ዝዘረፎ በቃ ክጥምቶ ኣይከኣልኩን። ስቕ ኢለ ኸኣ ነቲ ዝበለኒ ነገር ይእዘዝ እየ ነይረ። ኣብታ ዓመት እቲኣ ክመጽእ ኣይከኣለን። ነታ ሓንቲ ዓመት ከሰጋግራ ኣዝዩ ተገዲዱ። ስለዚ ከምኡ እንዳበለ ኣዝዩ ተሰኪፉ ተዛረበኒ። እዞም ስራሕ በጃኺ ተጸይሮምኒ። ነዛ ዓመት እዚኣ ተመሪዐ ክመጽእ እየ ተበልክዎምሲ ዋላ ሓንቲ እዮም እኮ ክሰምዑን ዘይከኣሉ ብምባል ናይ ውሽጡ ክዛረበኒ ጀመረ። ኣጆኻ እሞ እንታይ ጸገም ኣሎ? ኣብታ ሓንቲ ዓመት ከኣ ትመጽእ ብምባል ከጸናንዖ ጀመርኩ። ኩሉ እቲ ዘጋጠመኒ ስደት ወጺአ ከም ዝነበርኩ፣ ስዑዲ ዓረብ ቅድም ከይደ ከም ዝነበርኩ ኩሉ ከዕሎ ጀመርኩ። በዚ ኸኣ ኣዝዩ ሓዚኑ፣ ዋይ ሓፍተይ እዚ ኩሉ ነገር ገጢምኪ እንዳበለ ኣብ መንጎ መንጎ ሓንሳእ በል ጽንሒ ሓንሳእ ሓንሳእ ክዓጽወኪ ብምባል ዓጽዩ መሊሱ ይድውለለይ፣ ዓጽዩ መሊሱ ይድውለለይ ነይሩ። እንታይ እዩ ኮይኑ ግን ማዕረ ክንድዚ ብምባል ናይ ስርሑ ጉዳይ መሲልኒ ሸለል ኢለ እየ ዝሓልፎ ነይረ። ወርሒ ብወርሒ እናተተኻኸአ ኸኣ ዓመት ኣኸለ። ንሱ ኸኣ ዝመጽኣሉ እዋን ስለ ዝነበረ እንታይ ክማልኣልኪ ብምባል ኩሉ እቲ ናይ መርዓ ነገር እንታይ እንታይ ከም ዘድሊ ኩሉ ጽሒፈ እንዴ፣ ካልእ ግን ተወሳኺ ዘድልየኪ ነገር ከይህሉ ይሓተኪ ኣለኹ ብምባል ዘድልየኒ ነገራት ክገዝኣለይ ምዃኑ ነገረኒ። ንዓኻ ደኣ እምበር ንንብረት ኣይኮንኩን ዝደሊ፣ ስለዚ ንስኻ እንተመጺኻኒ እኹል እዩ ብምባል መለስኩሉ። መጸ ኸኣ ተቐቢልናዮ ናብ ገዝኡ ኣፋኒናዮ ኸኣ ኣነን ማማን ንገዛ ተመለስና። ቅድሚ መርዓና ኸኣ ንኣስታት ክልተ ሰሙን ዝኸውን ወወጺና ሻሂ ክንሰቲ ክንላለን መሊስና ኸኣ እቲ ብኣካል ክንዘራረበሉ ዘለና ነገራት ክንዘራረበሉን ጀመርና። በዚ ኸኣ መዓልቲ መርዓና ኣኺሉ ከመይ ዝበለ መርዓ ብፈረስ ዘጋልብ ዳስን ከምኡ ኮይኑ እዩ ሓሊፉ። ብጣዕሚ እዩ ዘገርመካ። ኣብዚ ሕጂ ሰዓት ኣነ ኮፍ ኢለ ክርእዮ ከለኹ ውው ኢለ እየ ዝድነቕ። ሕጽኖትና ንኣርባዕተ ወርሒ እዩ ከይዱ። እዚ ኸኣ ኣብ መንጎ ክኸይድ ምዃኑ ስለ ዝነግረኒ ነበረ። መዓልቱን ግዜኡን ኣኺሉ ኸኣ ናብቲ ዓዲ ወጻኢ ከደ። ኣብኡ ኮይኑ እንዳደወለ ክከታተለኒን እቲ ዘድልየኒ ነገራት ክሰደለይን ጀመረ። ኣነ ኣብ ሰዓት እዚ ነብሰ ጾር እየ ዘለኹ። ፓስፖርት ከም ዘለኒ ነጊረዮ ስለ ዝነበርኩ ኸኣ ንኡጋንዳ እሞ ክስሕበኪ፣ ብድሕሪኡ ካብኡ ፕሮሰስ ገይረ ክወስደኪ ብምባል ሓሳቡ ኣቕሪብለይ ነበረ። ኣይጸናሕኩን ከኣ ድሕሪ ቁሩብተይ ኣዋርሓት ንኡጋንዳ ኣምራሕኩ። ኡጋንዳ ኸኣ ብሰላም ኣትየ። የሕዋት እዚ ሰብኣየይ ኣብኡ ጸኒሐን ተቐቢለናኒ። ናብ ገዘን ከኣ ከድና። ብዙሕ ዕላል ከኣ ከነዕልል ጀመርና። ኣትን እንታይ ኾንክን ኢኽን ኣብታ መርዓይ መዓልቲ ስግረ ዶብ ዝሓሰብክን? ብምባል ከኣ እንዳሰሓቕኩ ሓተትክወን። ዋእ በጃኺ ግደፍና፣ ንሕና ከምዚ ናትኪ ባዕልኻ ጽዒርካ ተምጽኦ ገንዘብ ከምኡ ኢና ንደሊ። ብኸምኡ ኢና ኸኣ ወጺና እምበር ሰብ ሎሚ ኣሎ ጽባሕ ከኣ የለን። እዚ ግን ክፉእ ትምኒት ኣይትሕሰብዮ። ንሕናስ ነበርቲ ኣይኮናን። በዚ ኸኣ ሓውና ጥራይ ክቕልበና እንድሕር ጸኒሑሲ ደሓራይከ ገለ እንተኾይኑኸ እንታይ ንግበር ንሕና? ስለዚ ቅድሚ ዝኣገረ ተቐራሪብካ ምጽናሕ እዩ ብምባል እንዳሰሓቓ ተዛረባኒ። ኣነ ኸኣ እቲ ሓሳባተን ስለ ዝፈተኽዎ ኩሉ እቲ ኣብ ስዑዲ ዓረብ ዘጋጠመንን ንስደት እንታይ ኮይነ ከም ዝወጻኹን ነገርክወን። ከምዚ ኢለ እንዳዕለልክወን ከለኹ ብዛዕባ ገዛእ ርእሰይ ክሓስብ ጀመርኩ። እምቧዕ ማዕረ ክንደይ እየ ተለዊጠ ዘለኹ ብምባል እቲ ጽን ኢልካ ምስማዕ ንዓይ ብጣዕሚ ገሪሙኒ። ምኽንያቱ ጽን ኢለ ክሰምዕ ኣይኮነን ክዛረብ ከማን ዝቕድመኒ ሰብ ኣይፈቱን እየ። ምስዚ በዓል ቤተይ ከኣ ብዙሕ ዕላል እንዳዕለልና ብዛዕባ ናይ ፕሮሰሰይ ጉዳይ ኣብ ከመይ መንገዲ ከም ዘሎ ክነግረኒ ጀመረ። ንእሽተይ ሕጂ እኳ ዝሒሉ ኣሎ፣ ድሕሪ ገለ ኣዋርሕ ግና ይኸፍትዎ ይኾኑ እዮም ብምባል ተስፋ ክህበኒ ዝጀመረ። ኣብኡ ኸኣ ንንውሕ ዝበለ ኣዋርሓት ጸናሕኩ። ምስ ኣሕዋቱ ተቐሚጠ እየ። ብጣዕሚ ጥዑም ግዜ ኸኣ የሕሊፍና ኢና። ህይወት ባዕላ ብትምህረካ ትምህርቲ ተማሂርና ኢና። ናይ መርዓ ስለ ዝነበረ እቲ ፕሮሰስና ኸኣ ቀልጢፉ እዩ ናይ ኣምላኽ ነገር ኮይኑ ሰሊጡ። ድሕሪ ነዊሕ ሰዓታት ከኣ ናብ ካናዳ ኣተኹ። ሰብኣየይ ከኣ ምስ ዓርኩ ተቐበለኒ። ሒዝኒ ኸኣ ናብ ገዛና ኸድና። እቲ ዝሓርሰሉ ግዜ ከኣ እንዳቐረበ መጸ። ሰብኣየይ ከኣ ካብዚ ገዛ ዘለናዮ ክንልውጥ ኣለና ብምባል ናብ ናይ ክልተ መደቀሲኡ ዝኾነ ገዛ ክንቅይር ተገደድና። በዚ ኸኣ ንምንታይ እዩ ናይ ክልተ መደቀሲ መሪጹ ብምባል እዚ ንዓይ ሕቶ እዩ ኮይኑኒ። ንሕና እኮ ክልተ ነፍሳት ኢና። በይቢ እንተመጺኡ ኸኣ ሳልሳይ ነፍስና፣ ንዑ ኸኣ ናቱ መደቀሲ ኣብቲ ናትና ዓራት ንገብረሉ። ወጻኢታትሲ ይበዝሓካ ኣሎ ብምባል ክዛረቦ ጀመርኩ። ንሱ ግና ቁጥዕ ብዝበለ ገጽ፣ ኖ ኖ፣ ከምኡ ኣይትበሊ። ዋ፣ ንምንታይ ደኣ እሰርሕ ኣለኹ? ንምንታይ ደኣ ደም እረጽእ ኣለኹ? ስለዚ በዓል ክልተ ኢና ክንገብሮ ብምባል ነገረኒ። ኣነ ኸኣ በቃ ኣይትሕረቕ፣ ጸገም የለን። ኣነ እኮ እስኻ ኢኻ ትሸጋገር ዘለኻ፣ ኣነ እኮ ሓዳሽ እየ። ሕጂ ንዓይ መግቢ ኢልካ ተውጽእ ኢኻ፣ ንኽዳውንቲ ኢልካ ተውጽእ ኢኻ፣ ንበይቢ ኢልካ ተውጽእ ኢኻ፣ ነዚ ገዛ ኸኣ ብጣዕሚ ክቡር እዩ ዘሎ። ሕጂ ንዓኻ ሓልየ እምበር ፍቕረይ ካልእ ኣይኮንኩን። ጽቡቕካ ጽቡቐይ እዩ ብምባል ነቲ ዘረብኡ ብሰላም ዓጸኽዎ። ቆልዓ ከኣ ኣብ ግዚኡ ፍኒሕኒሕ ክብል ጀመረ። እዚ ሰብኣየይ ከኣ ንሕክምና ምስ ወሰደኒ፣ ቅድሚ ናብ ሕክምና ምብጻሕና ቀዲመ እየ ዝሓረስኩ። እቶም ናይቲ ሕክምና ሓካይም መጺኦም ከኣ በቲ ዝኾነ ነገር ተሓጒሶም ቀልጢፎም እዮም ረድኤት ዝሃቡኒ። ፍሉይ ዝኾነ ምክንኻን። ሰብኣየይ ድማ ኣዝዩ ተሓጒሱ፣ በቃ፣ ዋእ፣ ኣታ ፍረ ብርከይ ርእየ እንዳበለ ንሓጎሱ መግለጺ ስኢንሉ። ሕርሰይ ብኖርማል ስለ ዝነበረ ኣዝዮም እዮም ተሓጒሶም። ስለዚ ክትከዲ ትኽእሊ ኢኺ ንገዛ ብምባል ድሕሪ ሓደ መዓልቲ ሰደዱኒ። ናብ ገዛ ምስ ኣተኹ ኸኣ እቲ ገዛ ብፓላንቺናን ገለን ተጠቓቒዑ እቲ ዓርኪ ሰብኣየይ ኣብኡ ጸንሓና። ብተደጋጋሚ ኩሉ ሳዕ ገዛ ዘይብሉ ድዩ ኮይኑ ዋላስ ሰበይቱ እያ ሰጒጓቶ ብምባል ኩሉ ሳዕ የተሓሳስበኒ። ዋእ፣ እዚ ገዛ እንዳ ዓርከይን ሰበይቱን እንድዩ፣ ማለት ኣነስ ሓዎም እንድየ ብምባል እዩ ኣብ ዕላሉ ኩሉ ሳዕ ነዚ ዘእትዎ ዝነበረ። ኣነ ግን ነዚ ከም ሓደ ኣርእስቲ ገይረ ኣይረኣኽዎን። ኣብዚ ሕጂ ሰዓታት ግና ወደይ ወዲ 1 ዓመት ክሳዕ ዝኸውን ንሱ ብተደጋጋሚ ምሳና ጥራይ ዝነብር። ኣነ እንታይ እዩ እዚ ሰብ እዚ ብምባል ከኣ ሕቶ፣ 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 ሕቶ እዩ ዝፈጥረለይ ነይሩ። ንሰብኣየይ ከይሓቶ ከኣ ብጣዕሚ ፈሪሐ። ምኽንያቱ ምስ ዓርከይ ከኣ ክትፈላልይኒ፣ ኣንቲ እንታይ ዓይነት ሰብ ኢኺ ከይብለኒ ፈሪሐ፣ ካብ በዳልስ ተበዳሊ ምዃን ይሓይሽ ኢለ ስቕ ኢለ ጸናሕኩ። ድሕሪ እዚ ግን ኣዝየ ተጨነቕኩ። ምኽንያቱ እታ ካልኣይቲ ሩም ንሱ እዩ ዝድቅሰላ። እዚ ሰብኣየይ ከኣ ሰዓታት ናይ ለይቲ ስርሑ ይፈልጦ እየ። ክመጽእ ከሎ ከኣ ይሰምዖ እየ። ግን ትኽ ኢሉ ናብ ዓርኩ እዩ ዝኣቱ። እንታይ እዩ ኮይኑ? ብምባል ክምርምሮ ከም ዘለኒ እዚ ጉዳይ ተረድኣኒ። በቃ ካብ ሎሚ ምሸት ክጅምሮ እየ እዚ ኢለ ንወደይ ኣደቓቒሰ ቅድሚ ሰብኣየይ ዝኣትወሉ ሰዓታት ኣብ ገለ መሕብኢ ኮይነ ክርእዮ ኣለኒ ብምባል ተጸበኽዎ። በዚ ኸኣ ሰሚርለይ ትኽ ኢሉ ናብ ዓራተይ ዘይኮነስ ናብ ዓራት ናይ ዓርኩ እዩ ትኽ ኢሉ ዝኣቱ። ገለ ስራሕ ዶ ይህልዎም ይኸውን? ሕማቕ ነገር ዶ ይዘርኣሎም ይኸውን? እንዳበልኩ ክንደይ ሳዕ እየ ተጸሚመዮ። ሕጂ ግና ናይ መወዳእታ እዩ ኮይኑኒ። ጽን ኢለ ነቲ ነገራት እቲ ይሰምዖ ኣለኹ። እዚ ሰብኣየይ ክዳውንቲ ከውጽእ ከሎ ይሰምዕ ኣለኹ። ዋእ፣ ኣኺልዎ ድዩ በቃ ኣብዚኣ ንኽድቅስ ሓሲቡ? ብምባል ነቲ ዝቕጽል ነገር ክጽበዮ ጀመርኩ። ዓርኩ ኸኣ ትኽ ኢሉ ንመደቀሲኡ ኣተወ። ንዕኡ ምስ ረኣየ ኸኣ፣ "ፍቕረይ፣ ናይ ዘለኣለም ፍቕረይ፣ ሰበይተይ፣ ከመይ ኣለኺ?" ብምባል ነቲ ሰብኣየይ ድዩ ዋላስ ካልእ ሰበይቲ እውን ኣእትዮም ኣለዉ ኣብዚ ገዛ ብምባል ጽን ኢለ ክሰምዕ ጀመርኩ። ግን ሓንቲ ጓል እኳ ምስኦም የላን። ናብቲ መንደቕ ንሳቶም ምስ ዓጸውዎ ጽግዕ ኢለ ኩሉ ክሰምዖ ጀመርኩ። ፍቕራዊ ቋንቋን ካልእ ዘየድሊ ድምጽታትን ክገብሩ ጀመሩ። ኣነ ካብቲ ነገር እቲ እንታይ እየ ዝርኢ ዘለኹ? ኣዒንተይ ድዩ ሕጂኸ? ኣነስ ኣብ ህይወተይ እንታይ ዓይነት ኣጋጣሚ ዘጋጥመኒ? ጽቡቕ ኣጋጣሚ ዘይኮነ እንዳበልኩ ጸሓይ ክትበርቕ፣ እዛ ንግሆ ትበሃል ከኣ ንኽትቅልጥፍ በቃ ኣጽኒዐ ጸለኹ። ተሲኤ ቁርሲ ሰራሪሐ ኣብቲ መቐረቢ ጣውላ ቀራሪበዮ ከኣ ይጽበዮም ነበርኩ። ክልቲኦም ከኣ ካብቲ ማዕዶ ተተሓሒዞም ክመጹ ረኣኽዎም እሞ ሰንቢዶም ነንሓድሕዶም ክጸራረፉ እዮም ዝጀመሩ። ናብቲ ጣውላ ከኣ ኮፍ ኢሎም መግቦም ክበልዑ ቀረብኩሎም። ንሰብኣየይ ፍልይ ኣቢለ በይኑ ክዛረቦ ከም ዝደለኹ ከኣ ነገርክዎ። ንሱ ከኣ ናብቲ ናይ ሕልፍኚ ዓራትና ኣቲና ክንዘራረብ ምዃንና ነገረኒ። ኣብኡ ኮይነ ከኣ ተጸበኽዎ። እዚ ሰብኣየይ ከኣ መጸኒ። "ደሓን ዲኺ?" ገለ ኢሉ ከኣ ተዛረበኒ። ኣነ ከኣ ሓደ ሕቶ ክሓተካ ደልየ ኣለኹ። "እዚ ዓርክኻ እንታይካ እዩ?" በልክዎ። ንሱ ከኣ፣ "ዋ፣ እንታይ ክትዛረቢ ዘለኺ? ዓርከይ ደኣ ዓርከይ ባዕልኺ እኮ ትብልዮ ኣለኺ።" "ኖ፣ ኖ፣ ኖ። ኣነ ትማል ምሸት ዘየድሊ ነገራት ትሰምዕ ነይረ፣ ዘየድሊ ተግባራት ከኣ ትገብሩ ነይርኩም። ሕጂ እንታይካ እዩ?" "ኣሃ፣ እሱ ደኣ እሞ ልሙድ እንድዩ። ዋይ፣ ኣበይ ደኣ ኣለኺ? ንስኺ ከማን እኮ ከምኡ ክትሕዚ ትኽእሊ ኢኺ። ድሕር ደሊኺ ማለት እዩ። ተዘይኮይኑ ደኣ፣ እዚ ደኣ እሞ ልሙድ እንድዩ" በለኒ። ኣነ ኸኣ፣ "በስመ ኣብ ወወልድ መንፈስ ቅዱስ። እንታይ ኢኻ ትብል ዘለኻ? ኣነስ ምስ ጓል ከም ትማል ትገብሮ ነበርካ ክገብር፣ እስኻ ኸኣ ምስ ወዲ ክትቅጽል? እዚ እኮ ግብረ ሰዶማውነት እዩ" ኢለ ኸኣ ተዛረብክዎ። ንሱ ግን ኩሉ ነገር ቀሊል ምዃኑ ኣቕሊልኪ ርኣይዮ፣ ኩሉ ኣይተካብድዮ። እዚ ኸኣ ኣነ ፈትየ ዝገበርክዎ እዩ፣ ከምኡ ኸኣ ደስ ዝብለኒ እዩ። እዚ ዓርከይ ከኣ ዓርከይ ጥራይ ዘይኮነስ፣ ከምቲ ሓደ እውን ዓርከይ ንዓይ ኢሉ ብምስጢር ዝመስል ዘረባ ተዛረበኒ። ካብቲ ሽዑ ሰዓት ኣነ ናብታ እንዳደወልኩ ከመይ ኣለኺ ዝብላ ዝነበርኩ መሓዛይ ንብረት ናይ ወደይ ጠርኒፈ ናብኣ ከድኩ። ሕጂ ኸኣ ስራሕ ረኺበ፣ ኣምላኽ ይመስገን፣ ወደይ ናብ ትምህርቲ ኣትዩ፣ ብሰላም ኣትዩ፣ ብሰላም ዝወጽኣሉ መንገዲ ኩሉ ሳዕ እየ ዝጽዕር። ስለዚ ኣሕዋተየ፣ ኣነ ሓደ ነገር ክሓተኩም እደሊ። እቲ ሕቶይ መጀመርታ ክኣቱ ከለኹ እዝስ ጌጋ ድዩ ዋላስ ኣይኮነን ዝበልክዎ ነዚ እዩ። ሰብኣየይሲ ይጋገድ ደሎ ዋላስ ማዕቢሉ እዩ ዘሎ? ኣነ ግን ሓንቲ ክመኽረኩም፣ እዚ ምስ ምዕባለ ኣይኮነን ዝቑጸር። እዚ ምስ ርኽሰትን ምስ ሓጢኣትን ምስ ኣምላኽካ ንኽትበኣስ ዝገብረካ ነገር ደኣ እምበር ኣብ ህይወትካ ሰላምን ቅሳነትን ኣየምጽእን እዩ። የሕዋተየ፣ ነዚ ነገር እዚ ኣቃሊልኩም ኣይትርኣይዎ ክብለኩም እየ ዝደሊ። ጽን ኢልኩም ስለ ዝሰማዕኩምኒ የቐንየለይ።